ሰላም ክቡራት ተኸታተልቲ ዳስና ኤክስትራ። ኣብዚ እዋን ኣብ ዓለም ብኣስታት ልዕሊ 2 ሚልዮን እሱር ዝበዝሐ እሱር ዘለዋ ዝሓየለት ሃገር ዓለምና ዝኾነት ኣሜሪካ፣ ኣብዚ እዋን ምስቲ ኣብ ብዙሕ ግዜ ጌጋታት ዝረኣየሉ ናይ እስር ቤት ስርዓታ ብዝምልከት ሓደ መዛረቢ ማዕከናት ዜና ዓለም ኮይኑ ዘሎ ዜና እዩ ተዘርጊሑ ዘሎ። እዚ ዜና ኸኣ ሓደ ዎልተር ኦግሩድ ዝበሃል ዜጋ ብዘይገበሮ ገበን ንሞት ተፈሪዱ ንኣስታት 23 ዓመታት ፍርዱ ዝፍጸመላ መዓልቲ እንዳተጸበየ እንከሎ ናጻ ተባሂሉ ብምህላው እዩ። እቲ ዛንታ ናይዚ ብዘይገበኑ ገበነኛ ዝተባህለ ኣሜሪካዊ ናብ ዓመተ 1988 ዝምለስ ኮይኑ፣ ኣብቲ ዓመት እቲኣ ኸኣ እዚ ዎልተር ዝበሃል ኣሜሪካዊ ንሓንቲ ጓል 4 ዓመት ኣሜሪካዊት ህይወታ የሕሊፍካያ ተባሂሉ እዩ ክሲ ቀሪብሉ። እታ ኣብቲ ግዜ ጓል 4 ዓመት ዝነበረት ባርባራ ጄን እትበሃል ቆልዓ ኣብ ሓደ እዚ ዎልተር ዝነብረሉ ገዛውቲ መይታ ኣብ ባኮ ተደርብያ እያ ተረኺባ። ስድራ ቤታ ኸኣ ጠፊኣ ኢሎም ድሕሪ ምሕባሮም፣ ድሕሪ ቁሩብ ሰዓታት ሞይታ ምስ ረኸብዋ ሰንቢዶም ቀታሊ ጓሎም ምስ ፖሊስ ኮይኖም ከናድዩ እዮም ጀሚሮም። ኣብቲ ሽዑ ግዜ ኸኣ እቶም ጎረባብቲ ሓደ መንእሰይ ወዲ ነታ ባኮ ሒዝዋ ክመጽእ ከም ዝረኣዩ ብምሕባሮም፣ ነቲ ካብቲ ናይ ቅትለት ቦታ ኣብ ቀረባ ገዛ ዝነበረ ዎልተር ኦግሩድ ኣብ ጥርጣረ የእትዮም ኣብ ትሕቲ ቀይዲ ከእትውዎ እዮም ክኢሎም። ኣብቲ ሽዑ ግዜ ድማ እታ ቆልዓ ተቐቲላ ዝተረኽበትላ ናይ ቴሌቪዥን ባኮ ሒዙ ዝመጸ መንእሰይ ከምቲ በቶም ጎረባብቲ ዝተገልጸ ዋላ እውን ምስቲ ኣብኡ ዝነበረ ዎልተር ዘይመሳሰል እንተነበረ፣ ፖሊስ ግና ናብ መርመራ እዮም ወሲዶሞ። ኣብ መርመራ ድማ ሓስዮም ገበኑ ኣሚኑሉ ብምባል ናብ ቤት ፍርዲ ከቕርብዎ እዮም ተራእዮም። ኣብቲ ሽዑ ግዜ ኸኣ ጠበቕኡ እቲ ምልፍላፍ ናይ ሓሶት እዩ፣ እቶም መርመርቲ እዮም ሰሪሖሞ ምስ በለ፣ ዳግማይ ጉዳዩ ተራእዩ ዎልተር በቲ ዘይፈጸሞ ገበን ገበነኛ እዩ ተባሂሉ ንሞት እዩ ተፈሪዱ። ብ1988 ወዲ 23 ዓመት ዝነበረ ዎልተር ድማ ብ1996 ንሞት ክፍረድ እንከሎ፣ ካብታ ቤት ማእሰርቲ ዝኣተወላ መዓልቲ ኸኣ ኣነ ገበነኛ ኣይኮንኩን እንዳበለ ብመንገዲ ጠበቓታት ክጣበቕ ድሕሪ ምጽናሕ እዩ ጉዳዩ ጸማም እዝኒ እዩ ክረክብ ጸኒሑ። ኣብ ዝሓለፈ ቀረባ ዓመታት ከኣ ኣብቲ ናይ ቅትለት ቦታ ዝተረኽበ DNA ምስ ናቱ ዘይመሳሰል ኮይኑ ምስ ተረኽበ፣ ጉዳዩ ዳግማይ ተራእዩ ንጹህ ምዃኑ እዩ ተፈሊጡ። ካብቲ ዘገርም ድማ ኣደ ናይታ ዝተቐትለት ቆልዓ እዚ ወዲ ገበነኛ ኣይኮነን ንጹህ እዩ ክትብል ብምጽናሓ እዩ። ሕጂ ኸኣ ጉዳዩ ዳግማይ ተራእዩ ፍርዲ ሞት ካብ ዝቕበል 23 ዓመታት፣ ቤት ማእሰርቲ ካብ ዝኣቱ ኸኣ ልዕሊ 30 ዓመታት ገይሩ ወዲ 55 ዓመት ኮይኑ ናጻ ተለቒቑ እዩ ዘሎ። ዎልተር ካብ ቤት ማእሰርቲ ወጺኡ ምስ ስድራ ቤቱ ኣብ ዝተራኸበሉ ግዜ በቲ ናቱ ሕጉስ እኳ እንተሎ፣ ከምኡ ብጌጋ ዝተኣስሩ ጉዳዮም ክረኣየሎም ዝምነ ብዙሓት እሱራት ከም ዘለዉ እዩ እቲ ፍርቂ ዕድሚኡ ዝተሰልበ ዎልተር ዝተዛረበ። ነዛ ጉዳይ ዝርኢ ዝነበረ ፈራዲ ድማ ንዎልተር ጉዳይካ ድሕሪ 28 ዓመታት ክንርኢ ምኽኣልና፣ ከምኡ ድማ ፍርቂ ዕድሜኻ ክንሰርቕ ምግዳድና ይቕሬታ ንሓትት ክብሎ እዩ ተሰሚዑ። ክሳብ ሕጂ ድማ ብዛዕባ ካሕሳ ዝኾነ ዝፍለጥ ነገር እኳ እንተዘየለ፣ እቲ ብጌጋ ዝተኣስሮ ዓመታት ብዙሕ ካሕሳ ከውህቦ ግና ተኽእሎ እዩ ዘሎ። ኣብዚ እዋን ኣብ ኣሜሪካ ኣዛራቢ ኮይኑ ዘሎ ነገር እንድሕር ኣሎ፣ ፕሬዚደንት እታ ሃገር ዝኾነ ዶናልድ ትራምፕ ነቲ ሕጂ ዝካየድ ዘሎ ተቃውሞታት ኣመልኪቱ ሓንሳብ ብመገዲ ትዊተር ሓንሳብ ድማ ብመገዲ ማዕከናት ዜና ዝዝርግሖ ዘሎ ዘረባታት ኮይኑ፣ እቲ ፕሬዚደንት ኸኣ ኣብዚ ዓመት ኣብ ዝካየድ ምርጫ ንካልኣይ ግዜ ተመሪጹ ተወሳኺ 4 ዓመታት ክመርሕ ምእንቲ ብዙሕ ጻዕሪ እዩ ዝገብር ዘሎ። እዚ ከምዚ ኢሉ እንከሎ ግና ሕጂ ይዝርጋሕ ዘሎ ዜናታት ከም ዝገልጾ፣ ገለ ካብቶም እቲ ትራምፕ ዝውክሎ ሰልፊ ሪፓብሊካን ዝኾኑ ወገናት ኣንጻር እቲ ፕሬዚደንት ተላዒሎም ከም ዘለውን ኣብቲ ዝመጽእ ወርሒ 11 ዝካየድ ምርጫ ኸኣ ነቲ ንሰልፊ ዲሞክራት ወኪሉ ዝሳተፍ ጆ ባይደን ከድምጹ ከም ዝኾኑ ይግለጽ ኣሎ። ሓደ ካብዚኦም ድማ ቅድሚ ሕጂ ሚኒስተር ምክልኻል እታ ሃገር ዝነበረ ኮሊን ፓወል ኮይኑ፣ እቲ ጀነራል ከኣ ኣብዚ ዝመጽእ ዘሎ ወርሒ 11 ኣብ ክንዲ ንትራምፕ ንጆ ባይደን ከድምጽ እየ ኢሉ ብምዝራቡ ኣብታ ሃገር መዛረቢ ኣርእስቲ ክኸውን እዩ በቒዑ ዘሎ። ነዚ ውሳኔኡ ኣመልኪቱ ከኣ ኮሊን ፓወል ሂብዎ ኣብ ዘሎ መግለጺ፣ ኣብዚ ሃገር ንዓና ዝመርሓና ቅዋም ኣሎ፣ ትራምፕ ግና ካብዚ ቅዋም ዝወጽእ ዘሎ ኮይኑ እዩ ዝስምዓኒ ዘሎ ብምባል፣ ንሱ እውን ከምቶም ኣቐዲሞም ንትራምፕን ኣካይድኡን ነቒፎም ዝነበሩ ቅድሚ ሕጂ ንሰራዊት ኣሜሪካ መሪሖም ዝፈልጡ ጀነራላት ስዒቡ እዩ ንትራምፕ ነቒፉ ዘሎ። ኣብዚ እዋን ዶናልድ ትራምፕ ካብ ውሽጢ ሰልፉ እውን ከም በዓል ሮምነይ ዝኣመሰሉ ዓበይቲ መራሕቲ ክቃወሙ ይረኣዩ ብምህላዎም፣ ኣብቲ ዝመጽእ ወርሒ 11 ዝግበር ምርጫ ክሰዓር ተኽእሎ ኣሎ እዩ ዝበሃል። ሓይልታት ሃገረ ፍራንስ ንሓደ ኣብ ሰሜናዊ ምዕራብ ኣፍሪቃ ብፍላይ ከኣ ኣብ ሃገረ ማሊ ዝንቀሳቐስ ሓደ ክፋል ግብረ ሽበራዊ ጉጅለ ኣልቃዒዳ ዝኾነ ጥሩፍ መራሒ ከም ዝቐተሉ ኣፍሊጦም። እዚ ኣሚር ዝብል መዝነት ዝነበሮ ነቶም ኣልቃዒዳ ፊ ብላድ መቕረብ ኣልእስላሚ ዝበሃሉ ግብረ ሽበራውያን ዝመርሕ ዝነበረ ዓብደልማሊክ ድሮክዳል ዝበሃል ኣሸባሪ ነቲ ጉጅለ ንኣስታት 15 ዓመታት ዝመርሖ ኮይኑ፣ ሓይልታት ፈረንሳ ከኣ ንዑ ንምቕታል ካብ ኣሜሪካ ስለያዊ ሓበሬታ ከም ዝተቐበሉ እዩ ተገሊጹ ዘሎ። እዚ ዓብደልማሊክ ድሮክዳል ዝበሃል ኣሸባሪ በቶም ንሱ ዝመርሖም ጥሩፋት ዕጡቓት ጉጅለ ገይሩ ኣብ ሃገረ ማሊ ኣብቲ ብሳሕል ዝፍለጥ ከባቢ ንጓሶት ከምኡ ድማ ሓረስቶት ዓሌታዊ ምትፍናን ገይሩ ኣባኢስዎም ነቲ ናቱ ጥሩፍ ኣተሓሳስባ ክእቱ ዝፍትን ዝነበረ ኮይኑ፣ ቀደም ከኣ ናብ ኣፍጋኒስታን ከይዱ ክዋጋእ እንከሎ ቀንዲ ሰዓቢ ናይቲ ኣብ 2006 ኣብ ዒራቕ ዝተቐትለ ኣቡ ሙስዓብ ኣልዘርቃዊ ዝበሃል ኣሸባሪ ከም ዝነበረ እዩ ዝግለጽ። እዚ ኣልጄርያዊ ዜግነት ዘለዎ ኣሸባሪ ከኣ በታ ሃገር ኣብ 2012 ንሱ ኣብ ዘየለወሉ ግዜ ንሞት ዝተፈርደ ኮይኑ፣ ኣብዚ እዋን ከኣ ወዲ 50 ዓመት እንከሎ እዩ ብሓይልታት ፈረንሳ ተቐቲሉ ዘሎ። ነዚ ኣመልኪተን ከኣ ብዙሓት ማዕከናት ዜና ይገልጽኦ ከም ዘለዋ፣ ኣብቲ ንሱ ዝመርሖ ኣሸባሪ ጉጅለ ንዑ ክትክኡ ዝኽእሉ ብዙሓት እኳ እንተለዉ፣ ኣብዚ እዋን ግና ኣብ መንጎቶም ንኣልቃዒዳ ዝኽተሉ ኣሸበርቲ ከምኡ ድማ ንዳዓሽ ዝኽተሉ ካልኦት ኣሸበርቲ ሓደ ሕዳዊ ውግእ ይካየድ ብምዃኑ፣ እቲ ቅትለት ናይቲ ኣሸባሪ መራሒ ኣብቲ ንሱ ግብረ ሽበራዊ መጥቃዕትታት ዝገብረሉ ዝነበረ ሰሜንን ምዕራብን ኣፍሪቃ ርግኣት ክሰፍን ተስፋታት እዩ ዘሎ። ከም ዝፍለጥ ሃገረ ፈረንሳ ኣብ ማሊ ክሳብ 5000 ዝበጽሑ ወተሃደራት እዮም ዘለውዋ። ሃገረ ኒውዚላንድ እቲ ሕጂ ንዓለም ኣብ ከቢድ ኩነታት ሸይሙ ዝርከብ ሕማም ኮሮና ጠቕሊላ ካብ ሃገራ ከም ዝኣለየቶ ኣፍሊጣ። እዚ ኸኣ ኣብቲ ሃገር ዝጸንሐ ናይ መወዳእታ ሕሙም ድሕሪ ምሕዋዩ ኮይኑ፣ ክሳብ ሕጂ ኸኣ ኣስታት 17 መዓልታት ይገብር ዝኾነ ሓድሽ ሕሙም ኣይተመዝገበን እዩ ዘሎ። እዚ ኣብ ህዝቢ እቲ ሃገር ሓጎስ ፈጢሩ ዘሎ ኩነታት ከኣ እቲ ሃገር ደጊማ ብዝሒ ህዝቢ ዝርከቦ ስፖርታዊ ንጥፈታት ከምኡ ድማ ምዝንጋዕ ዳግማይ ክተካይድ ከኽእላ ከም ዝኾነ እዩ ተገሊጹ ዘሎ። እዛ 5 ሚልዮን ህዝቢ ዘለዋ ሃገረ ኒውዚላንድ ካብ ዝሓለፈ ወርሒ 2 ጀሚራ ኣብ ልዕሊ ኣስታት 300,000 ዝበጽሕ ህዝባ መርመራ እቲ ሕማም ዝገበረት ኮይና፣ ኣብዚ ዝሓለፈ እቲ ሓድሽ ሕማም ዘይተረኣየሉ 17 መዓልታት ከኣ ኣስታት 40,000 መርመራታት እያ ገይራ። ቀዳመይቲ ሚኒስተር ናይቲ ሃገር ዝኾነት ጄሲንዳ ከኣ እቲ ሕማም ካብቲ ሃገር ጠቕሊሉ ተባሪሩ ከም ዘሎ ብምግላጽ፣ ኣብ መጻኢ ግና ከም ብሓድሽ ክመጽእ ስለ ዝኽእል ግድን ክንጥንቀቕ ኣለና ክትብል እያ ተዛሪባ ዘላ። ኣብ ሃገረ ኒውዚላንድ ብሓፈሻ ኣስታት 1500 ሰባት በቲ ሕማም ክተሓዙ እንከለዉ፣ ካብኦም ድማ እቶም 22 ህይወቶም ከም ዝሰኣኑ እዩ ዝፍለጥ። ምስ ቅትለት ጆርጅ ፍሎይድ ብዝተሓዝ ኣብዚ እዋን ብደረጃ ዓለም ኣብ ማዕከናት ዜና ከምኡ ድማ ማሕበራዊ ገጻት ኢንተርኔት ብዙሕ ጸብጻባት እዩ ዝዝርጋሕ ዘሎ። ሕጂ ድማ ምስቲ ኣንጻር እቲ ኣብ ልዕሊ ጸሊም ሕብሪ ቆርበት ዘለዎም ዜጋታት ዝግበር ግፍዒ ዝካየድ ዘሎ ተቃውሞታት ብዝተሓዝ ብዙሓት ናይ ህንዲ ተዋሳእቲ ሓያል ነቐፌታ እዩ ዝገጥመን ዘሎ። እዚ ኸኣ ገለ ካብተን ተዋሳእቲ ኣብዚ እዋን ምስቲ ኣብ ልዕሊ ጸሊም ሕብሪ ቆርበት ዘለዎም ዜጋታት ዝግበር ዘሎ ዓመጽ ብምድንጋጽ ብዛዕባኡ ጽሑፋት ክዝርግሓ እንከለዋ፣ ብዙሓት ህንዳውያን ግና ነተን ተዋሳእቲ እዚ ናትክን ምድንጋጽ ሓቅነት የብሉን ብምባል እዮም ቅድሚ ሕጂ ቆርበትካ ከመይ ጌርካ ተቕይሕ ኣብ ዘርኢ ናይ ዝተፈላለየ ክሬማት መወዓውዒታት ዝገበርኦ ሱታፌ እንዳምጽኡ እዮም ኣምሰሉታት እንዳበሉ ዝቃወሙወን ዘለዉ። ሓንቲ ካብዞም ተዋሳእቲ ድማ ፕሪያንካ ቾፕራ እትበሃል ህንዳዊት ተዋሳኢት ኮይና፣ ንሳ ቀደም ሓደ ጋሪነር ዝበሃል ክሬም የቕይሓካ እዩ እንዳበለት መወዓውዒ እንዳገበረት ዘርኢ ቪድዮ ዘርጊሖም እዮም። ጸሊም እንታይ ስለ ዝኾነ እዩ ቀይሕ ከም ብሉጽ ተሓሲቡ መወዓውዒ ጌርኩሉ እንዳበሉ እዮም ነቒፎማ ዘለዉ። ብጀካ ፕሪያንካ ቾፕራ ኸኣ ከም በዓል ሻሩኻን ከምኡ ድማ ካልኦት ተዋሳእቲ እውን ሓያል ነቐፌታ እዩ ዝመጾም ዘሎ። ካልእ ምስቲ ሕጂ ዘሎ ተቃውሞታት ብዝተሓሓዝ ድማ ኣብ ዓዲ እንግሊዝ ኣንጻር ዓመጽ ኣብ ልዕሊ ጸሊም ሕብሪ ቆርበት ዘለዎም ዜጋታት ኣብ ዝግበር ዝነበረ ተቃውሞ፣ እቶም ሰልፈኛታት ንሓደ ኣብ 17 ክፍለ ዘመን ጊላታት ዝሸይጥ ዝነበረ ውልቀ ሰብ እትውክል ሓወልቲ ኣውዲቖም ኣብቲ ኣብኡ ዝነበረ ማይ ከጥሕልዋ እዮም ተራእዮም። እታ ናይቲ ኤድዋርድ ኮልስተን ዝበሃል ሸቃጢ ጊላታት ዝነበረ ውልቀ ሰብ ሓወልቲ ኸኣ በቶም ሰልፈኛታት ካብቲ ዝነበረቶ ምስ ወረደት፣ ገለ ካብቶም ሰልፈኛታት ልክዕ ከምቲ ጆርጅ ፍሎይድ በቲ ፖሊስ ኣብ ክሳዱ ብብርኩ ዝተጸቕጠ ነቲ ሓወልቲ ከምኡ ክገብርዎ እዮም ተራእዮም። ኤድዋርድ ኮልስቶን ኣባል እታ ካብ ኣፍሪቃ ኣስታት 80,000 ዝኾኑ ደቂ ኣንስትዮን ደቂ ተባዕትዮን ናብ ኣሜሪካ ዘሰጋገረት ሮያል ኣፍሪካን ካምፓኒ እትበሃል ኣብ ሸቐጥ ጊላነት ትነጥፍ ዝነበረት ትካል ዝነበረ እዩ። ብ1721 ክመውት እንከሎ ግና እቲ ዝነበሮ ሃብቲ ንግብረ ሰናይ ብምውፋዩ እቲ ሕጂ ወዲቑ ዘሎ ሓወልቲ ክስርሓሉ እዩ ክኢሉ። እዚ ከምዚ ኢሉ እንከሎ ድማ እዚ ሕጂ ዘሎ ብሰንኪ ቅትለት ጆርጅ ፍሎይድ ኣጋጢሙ ዘሎ ተቃውሞታት ከየዕረፈ እንከሎ፣ ሓደ ጻዕዳ ሕብሪ ቆርበት ዘለዎ ፖሊስ ኣብ ኣሜሪካ ፋየርፋክስ ቨርጂንያ ንሓደ የእምሮኡ ስሒቱ ምስትንፋስ ይሓጽረና ኣሎ እንዳበለ ኣብ መገዲ ዘእዊ ዝነበረ ጸሊም ሕብሪ ቆርበት ዘለዎ ዜጋ ኣውዲቑ ብርኩ ገይሩ ጸቒጡ እቲ ናይ ኤሌክትሪክ ሽጉጥ ገይሩ ኣብ ነብሱ ኣልጊቡ ደጋጊሙ ኤሌክትሪካዊ ተዘዝታ ክፍንወሉ ብምኽኣሉ ክሲ ቀሪብሉ ከም ዘሎ ተፈሊጡ። ብመሰረት እቲ ሕጂ ወፂኡ ዘሎ ጸብጻብ ከኣ እቲ ከምኡ ዝገበረ ኣባል ፖሊስ ኣብ ልዕሊ እቲ ጸሊም ሕብሪ ቆርበት ዘለዎ ዜጋ ብዘውረዶ ማህረምቲ ከምኡ ድማ ኤሌክትሪካዊ ተዘዝታ ተኸሲሱ ክሳብ 3 ዓመታት ክእሰር ተኽእሎ ዘለዎ ኮይኑ፣ ሓለፍቲ እቲ ቦታ ድማ ብተግባራት እቲ ኣባል ፖሊስ ሕጉሳት ከም ዘየለውን ዝግብኦም መቕጻዕቲ ክወስድ ከኣ ዝከኣሎም ከም ዝጽዕሩን እዮም ገሊጾም። ነዚ ጸብጻባት ንምድላው ዝተጠቀምናሉ ምንጭታት ኣብ ዲስክሪፕሽን ዘለኩም ኮይኑ፣ ኣብዛ ቻነል ከኣ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ንዕድመኩም። ንሕጂ ዝተዳለወ መደብ እዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም።